ፊልምና ትጅምር ኣብ ሃገር ኣሜሪካ ተቐማጣይ ዝኾነ ካይል ዝተባህለ ኣብ ዝመሃረሉ ኮሌጅ ህቡብን ወዲ ልጡጥ ሃብታም እናረኣይና ፊልምና ትጅምር። ካይል ወዲ ሃብታም ካብ ምዃን ንላዕሊ ካባይ ንላዕሊ መልክዐኛን ጸባይ ዘለዎ ሰብ የለን ዝብል ጉረኛ ሰብ ከም ዝኾነ ፊልምና ትነግረና። ሓደ እዋን እውን ኣብቲ ካይል ዝመሃረሉ ኮሌጅ ናይቶም ተምሃሮ ፕሬዚደንት ንምምራጽ ውድድር ይዳለዉ እሞ ካይል እውን ሕጹይ ተወዳዳሪ ኮይኑ ብምቕራብ እቶም ተምሃሮ መደረ ክገብሩ ይጅምሩ። ኣብቲ እዋን እውን ካይል እቶም ካልኦት መናሓንሕቱ ኣብ እግሩ ከም ዘይበጽሑ እንትዛረብ ካብቶም መናሓንሕቲ ሓንቲ ዝኾነት ሊንዳ ብምግራም እንትዕዘቦ እታ ካሊእ መናሓንሒቱ ኬንደራ ድማ ናይ ካይል መደረ ኣጽሊእዋ ካብቲ ፕሮግራም ወጺኣ ትኸይድ። ድሕሪ እቲ መደረ እውን ኬንድራ ንካይል ትረኽቦ እሞ በቲ መደረ ተላዒላ ትጸርፎ፣ ካይል እውን መሊሱ ይጸርፋ እሞ ካብ ቅድሚኡ ይኣልያ። ብምቕጻል እውን ካይል ነታ ካሊእ መናሓንሕቱ ዝኾነት ሊንዳ ይረኽባ እሞ እናዕለሉ እናሃለዉ ሊንዳ ዋላ እኳ ብናይ ካይል ኣተሓሳስባ ተዘይተሰማምዐት ዝኣምነሉ ነገር ኣብ ቅድሚ ኩሉ ብምዝራቡ ግን ከም ዝተሓበነትሉ ንካይል ትዛረቦ። ምስ መሰዩ እውን ካይል ናብ ገዝኡ ይኸድ እሞ ምስቲ ሮብ ዝተባህለ ዜና ኣንባቢ ወላዲኡ ንምዕላል ዋላ ተፈተነ፣ ወላዲኡ ሮብ ግን ስራሕ ዝበዝሖ ሰብ ስለ ዝነበረ ንወዱ ካይል ብዙሕ ተዘይተዛረቦ ሓዲግዎ ይወጽእ። ካይል እውን ንሮብ ከም ወላድን ውላድን ክቀራረቡ ብዘይምኽኣሎም እናሓዘነ እናሃለወ ዞላ ዝተባህለት ናይ ኒካይል ናይ ገዛ ሰራሕተኛ ብዛዕባ እቶም ኣብ ካሊእ ሃገር ዝነብሩ ስድራኣ ምዝራብ ጀሚራ እሞ ከመይ ከም ዝናፈቐቶም ክትዛረብ ምስ ጀመረት ካይል ድማ እዚ ከብዲ ዝበልዕ ታሪኽኺ ንባዕልኺ ሓዝዮ ኢሉ ሓዲግዎ ይኸይድ። ንጽባሒቱ እውን ካይል ኣብቲ ናይ ቤት ትምህርቲ ናይ ፕሬዚደንት ምርጫ ብበዝሒ ድምጺ ይዕወት እሞ ነዚ ሓጎስ ንምጽንባል ምሸት ፓርቲ ከም ዘዳለወ ነቶም ተምሃሮ ምስ ኣፍለጦም ንኬንድራ እውን ናብቲ ፓርቲ ክትመጽእ ከም ዝደሊ ይዛረባ። ምሸት እውን እቲ ፓርቲ ምስ ተጀመረ ካይል ንኣፍቃሪቱ ዘይትፈትዎ ዓይነት ፍየሪ ሒዝላ ብምምጽኡ ኣፍቃሪቱ ተጓይቓ ሓዲጋቶ ስለ ዝኸደት ካይል ዘዛርቦ ሰብ እንትደሊ ሊንዳ ኣብቲ ፓርቲ ከም መሳሰይት ኮይና እናሰረሐት ይረኽባ። ካይል እውን ንሊንዳ ቅርብ ኢሉ እንተዕልላ ሊንዳ ኣብቲ ናይዚ ዓመት መጠረሽታ ትገብሮ ናይ ምዝንናይ ጉዕዞ ሰልዲ ስለ ዘድልያ ነቲ ሰልዲ ንምውህላል ድማ ዝረኸበቶ ስራሕ ኩሉ ከም ትሰርሕ ንካይል ትገልጸሉ። ካይል እውን ኣፍቃሪቱ ኣይደልን እየ ዝበለቶ ፍዮሪ ንሊንዳ ንምስሃባ ካይል እውን ኣብቲ ፓርቲ ውሽጢ ኬንድራ ከም ዝመጸት ይርኢ እሞ ካይል እውን ንኬንድራ ኣብቲ መዓልቲ እቲ ናይ ፕሬዚደንት ምርጫ ዝነበረ ብዝተዛረበቶ ነገር ቂም ሒዙላ ስለ ዝነበረ ኣብ ቅድሚ እቶም ተምሃሮ ስለምንታይ ናብዚ ፓርቲ ከም ዝመጸት ምስ ሓተታ ንኸምኣ ዝበሉ ሰባት ቦታ ከም ዘይብሉ ይገልጸላ። ኬንድራ እውን ብዘረባ ካይል ኣዝያ ሓሪቓ ናብዚ ዝመጸት ካልኣይ ዕድል ክትህቦ ከም ዝነበረ ተዛሪባ። ይኹን እምበር ካይል ነዚ ዕድል ባዕሉ ከም ዘባላሸዎ ትገልጸሉ እሞ ኬንድራ ንካይል ዓይኒ ትኽ ኢላ ትርእዮ እሞ ካይል ተይሓሰቦ ከም ዝሰኸረ ሰብ ርእሱ ክዞሮ ይጅምር። ካብኡ ድሓር እውን ካይል ኣብቲ ዝተዳለወ ፓርቲ ክዘናጋዕ ዋላ ተፈተነ፣ ኮይኑ ግን ርእሱ እናዞሮ ካብኡ እውን ብተወሳኺ ኣዒንቲ ኬንድራ ካብ ኣእምሮ ምውጻእ ኣብይዎም ብጣዕሚ ይርበሽ። ካብኡ እውን ካይል ካብቲ ፓርቲ ወጺኡ ዝገበረ ገይሩ ንገዝኡ ይበጽሕ እሞ ንፋስ ክቕበል ኢሉ ናብቲ ናይ ገዛ በረንዳ ይወጽእ እሞ ብዘይተጸበዮ መልክዕ ንኬንድራ ኣብ ገዝኡ ይረኽባ። ካይል እውን ንኬንድራ እንታይ ከም ዝገበረቶ እንትሓታ ኬንድራ እውን ንካይል ንሳ ኣብቲ ሃገር ኣላ ዝተባህለ ጠንቋሊት ምዃና ምስ ተዛረበቶ ኢዱ ሓፍ ኣቢላ ብምሓዝ ንካይል ትረግሞ። ሽዑ ንሽዑ እውን ኢድ ካይል ጨንፈር ተኽሊ ዝመስል ውቃጦ ምስ ወረሮ ብዘሰንብድ መልክዑ ናይ ካይል ናይ ገጹ መልክዕ ተለዊጡ ኣዝዩ መጽልኢ መልክዕ ዘለዎ ሰብ ኮይኑ ዕርፍ ይብል። ኬንድራ እውን ንካይል እቲ ከምዚ ዝተኣማመነሉ ጽባቕኡ ኣበይ ከም ዘብጽሖ ምስ ገለጸትሉ እቲ መርገም ዝስበር እታ ኣብ ኢዱ ዘላ ናይ ገረብ ውቃጦ ፍየሪ ቅድሚ ምውጻኣ ተፍቅሮ ጎርዞ ተረኺቡ ጥራይ ከም ዝኾነ ተዛሪባ ካብ ዓይኑ ትስወር። ድሕሪ ሰዓታት እውን ወላዲ ካይል ሮብ ናብ ገዝኦም ብምምጻእ ነታ ልቺ ኣጥፊኡ ኣብ ጸልማት ኮፍ ኢሉ ዝነበረ ወዲ ካይል ይረኽቦ እሞ ነታ መብራህቲ ታብርሀ ናይ ወዲ መልክዑ ፍጹም ከም ዝተለወጠ ብምርኣይ ኣዝዩ ይስንብድ። ሮብ እውን ኣዝዩ ሰንቢዱ ንወዲ ካይል ኣብቲ ዓዲ ኣለዉ ዝተባህሉ ናይ መጥባሕቲ ሓኪም ዋላ ተወሰዶ፣ እቲ ሓኪም ግን ንካይል ብዙሕ ምርመራ ምስ ገበረሉ ናይ ካይል ገጽ ብመጥባሕቲ ክዕረይ ከም ዘይክእል እንትዛረቦ ካይል እውን ሓሪቑ ናይቲ ሕክምና ቤት ጽሕፈት ሓዲጉ ይወጽእ። ኣብ ዝቕጽል መዓልቲ እውን ወላዲ ንካይል ካብ ከተማ ወጻኢ ናብ ዝሰርሖ ዓብዪ ገዛ ምስ ወሰዶ ኣብ ቀረባ እዋን ከም ዝምለስ ተዛሪቡ ሓዲግዎ ይኸይድ። ካብታ መዓልቲ እውን ካይል ምስታ ኣብ ገዛ ውሽጢ ምግቢ ትሰርሐሉን ትሕብሕቦን ሰራሕተኛ ዞላ ጥራይ ንብሕቱ ኣብ ገዛ ኮፍ ኢሉ ምንባር ይጅምር። ቀስ ብቐስ እውን ኣዋርሕ እናተቖጸረ ወቕትታት እናተለወጡ ምስ መጹ ኣብ ናይ ካይል ኢድ ዝነበረ ናይ ገረብ ውቃጦ ምስቶም ወቕትታት ክለዋወጥ ይጅምር። ካይል እውን ወላዲኡ መጺኡ ስለ ዘይረኣየ ናብ ዓብዪ ምስልቻው ኣትዩ ኣብ ዝነበረሉ እዋን ሓደ መዓልቲ ወላዲኡ ሮብ ዊል ዝተባህለ ምርኣይ ዝተሳእኖ ውልቃዊ መምህር ንካይል ይሰደሉ እሞ፣ ካይል እውን ወላዲኡ ምርኣይ ዝተሳእኖ ሰብ ካብ መሮ ስለ ዝቖጸረሉ ዋላ እኳ ኣዝዩ ተሓረቐ፣ ካይል እውን ዓጎምጎም ማለት ትጅምር። ዊል ግን ዋላ ሓንቲ ተይመሰሎ ይተርፍ። ሓደ ምሸት እውን ካይል ምስታ ናይ ገዛ ሰራሕተኛኡ ዞላ እናዓለሉ እናሃለዉ፣ ዞላ ንስድራኣን ንደቃን ዘለዋ ፍቕሪ እንትትዛረቦ ሰሚዑ፣ ካይል እውን ምስ ወላዲኡ ዘለዎ ሓርፋፍ ርክብ ተዘኪርዎ ኣዝዩ ሓሪቑ ካብቲ ገዛ ብምውጻእ ሞተር ሒዙ ናብ ከተማ ይምርሕ። ካይል እውን ናብቲ ከተማ ምስ በጽሐ፣ ሰባት ገጾም ብሜካፕ ለኽዮም ዝሳተፍሉ ዓብዪ ፓርቲ ይረክብ እሞ፣ ካይል እውን ናይ ገጹ መልክዕ ሜካፕ ዝተለወጠ ስለ ዝመስል ናብቲ ፓርቲ ምስ ኣተወ፣ ነታ ዝረገመቶ ጠንቋሊት ኬንድራ ይረኽባ እሞ፣ ካይል እውን ንኬንድራ ነቲ መርገም ዋላ ንክትሰብረሉ ተሓተታ። ኬንድራ ግን ዋላ ሓንቲ ተይበለቶ እናደነሰት ምስቶም ሰባት ተሓዊሳ ካብ ዓይኑ ትስወር። ካይል እውን ኣብቲ ፓርቲ ካብዚ ናብቲ እናበለ እናሃለወ፣ ኣፍቃሪቱ ምስ ናይ ልቡ ዓርኩ እናተሰዓዓመት ይሪኣ እሞ፣ ኣዝዩ ሓሪቑ ነቲ ኣብ ጥቕኡ ዝጸንሖ ኣቑሑ ብእግሩ እንትወቕዖ፣ ኣብቲ ከባቢ ዝነበረት ሊንዳ ድማ ንባዕሉ ከይሃሲ ንካይል ትዛረቦ። ሊንዳ እውን እቲ ታዛርቦ ዘላ ሰብ ካይል ምዃኑ ተይፈለጠት ንእሽተይ ምስ ተዛረበቶ፣ ካይል እውን ሕርቃኑ ዝሕል ኢሉሉ ናብ ገዝኡ ይምለስ። ንጽባሒቱ ድማ ካይል ነቲ ምርኣይ ዝተሳእኖ መምህር ዊል ዳርት እናተጻወተ ይረኽቦ እሞ ገሪምዎ ብዛዕባ እንትትሓቶ፣ ዊል ድማ ዋላ እኳ ምርኣይ ዝተሳእኖ ዝኾነ ድሕሪ እዋናት ተነበረ፣ ቀደም ዝገብሮም ዝነበሩ ነገራት ግን ከም ዘይረስዖም ገሊጹ፣ ንካይል እውን መልክዑ ብምብልሻው ምኽንያት ዝደለዮ ነገር ካብ ምግባር ንድሕሪት ክብል ከም ዘይብሉ ይምዕዶ። ካይል እውን ናብ ዊል ማዕዳ ምስ ሰምዐ ናብ ኢንተርኔት ኣትዩ እንትፈታትሽ ቅድሚ ኣዋርሕ ምስ ሊንዳ ዝተላዕለ ፎቶ የርኢ እሞ ካብታ ሰዓት ንሳ ጀሚሩ ንሊንዳ ካብ ሓሳቡ ምውጻእ ተኣብዮ። ንጽባሒቱ እውን ካይል ናብ ከተማ ብምውጻእ ንሊንዳ ብርሑቕ ክሪኣ ምስ ጸንሐ ናብ ገዝኡ ይምለስ። ሓደ መዓልቲ እውን ካይል ናብ ፌስቡክ ፕሮፋይሉ ከፊቱ እንትርኢ፣ ምሉእ ፕሮፋይሉ ትዕቢትን ንዕቐትን ዝመልኦ፣ ከምኡ እውን ናሃቱ ጥራይ ዝውስን ከም ዝኾነ ምስ ኣስተውዓለ፣ ካይል ናይ ቀደም ኣተሓሳስብኡ ስለ ዘጽልኦ ናይ ፌስቡክ ፕሮፋይሉ ድሌት ይገብሮ። ካብታ ምሸት ንሳ እውን ካይል ምሸት ምሸት ካብ ገዝኡ እናወጸ ንሊንዳ ብርሑቕ ምዕዛቡ ናይ መዓልታዊ ስርሑ ይኸውን። ሓደ መዓልቲ ምሸት እውን ካይል ናብ ከተማ ብምውራድ ንሊንዳ እናረኣያ እናሃለወ፣ ሊንዳ ካብ ገዛ እናተሃወኸት ወጺኣ እታ መንገዲ ዘይሰኣን ውልፍ ኣቦኣ ክትደልዮ ምስ ጀመረት፣ ካይል እውን ንሊንዳ ክስዕቦ ይጅምር። ወላዲ ሊንዳ እውን ኣብ ሓደ ክውል ዝበለ ቦታ ክልተ ሰባት ምስ ሓዝዎ፣ እቲ ሓደ ሽጉጥ የቕንዐሉ እሞ ነቲ ብልቓሕ ዝወሰዶ ናይ መዐወኒ ሓሸሽ ቅርሺ ክኸፍሎ እናፈራርሖ እናሃለወ፣ ሊንዲ ድማ ሃንደበት ናብቲ ቦታ ብምምጻእ እቶም ሰባት ንዓኣ ሒዞም ንወላዲኣ ከፈራርሕዎ እንትፍትኑ፣ ካይል እውን ኣብ መንጎ ይኣቱ እሞ ኣብዚ እዋን ድማ እቲ ሓደ ሰብ ንሊንዳን ካብቲ ኣስካላ ደፊኡ ስለ ዝሰንደወ፣ ካይል እውን ሊንዳ ካብ ዝወደቐትሉ ኣተሲኡ ኣብ ታሕቲ ሓደ ህንጻ የቐምጣ። ኣብ መንጎ እቲ ህውከት እውን ወላዲ ሊንዲ ነቲ ሓደገኛ ሰብ ብሽጉጥ ተኲሱ ስለ ዝወቕዖ፣ ካይል እውን ናብኡ በጺሑ ነቲ ሽጉጥ ካብ ወላዲ ሊንዲ ንኢዱ ምስ ኣሕደጎ ገጹ ፎቶ የልዕሎ እሞ ጓሉ ሊንዳ ምስኡ ምህላዋን ሓደጋ ተጋላጻይ ስለ ዝኾነ ናብቲ ናሃቱ ገዛ ከምጽኣ፣ ከምኡ ኣይገብርን እንተኢሉ ድማ ነቲ ዘልዐሎ ፎቶ ንፖሊስ ከም ዝህበሉ ንናይ ሊንዳ ወላዲ ይዛረቦ። ወላዲ ሊንዳ እውን ካሊእ ዋላ ሓንቲ መማረጺ ስለ ዘይነበሮ ንጽባሒቱ ንጓሉ ሊንዳ ንውሑዳት መዓልትታት ክትጸንሕ ብዝብል ናብ ናይ ካይል ገዛ ምንባር ትጅምር። ሓደ ምሸት ድማ ካይል ናይ ገጹ ማስኬራ ወድዩ ንሊንዳ ድራር ሒዙላ ዋላ ተኸደ፣ ሊንዳ ግን ንካይል ንምዝራብ ኾነ ካብ ክፍላ ንምውጻእ በዓልቲ ፍቓድ ተይኮነት ትተርፍ። ካብኡ ንደሓር እውን ካይል ናይ ሊንዲ ልባ ንምስናፍ ኢሉ ዝተፈላለዩ ክባራት ዝበሃሉ ህያባት እናገዝአ ኣብ ኣፍ ደገ እቲ ዝነብረሉ ክፍሊ ዋላ ተሓደገላ፣ ሊንዳ ግን ብክባር ህያባት ልባ ዝሰንፍ ጎርዞ ተይኮነት ትተርፍ። ዞላ እውን ንካይል እቶም ዝገዝኦም ክባር ህያባታት ንሊንዳ እንታያ ስለ ዘይኮኑ፣ ሊንዳ ብትኽክል እንታይ ከም ዝትደሊ ክፈልጥ ንካይል ትምዕዶ። ኣብቲ ሽዑ ምሸት እውን ካይል ማስኬርኡ ወድዩ ንሊንዳ ጁስ ሒዙላ እንትኸድ፣ ሊንዳ እውን ምስ መሓዙታ ቴሌፎን እናዕለለት ስለ ዝነበረት፣ ኣዕሊላ እስካብ ትውድእ ኣብ ደገ ኮይኑ እናተጸበያ ተሎ፣ ሊንዳ ሃንደበት ትሪኦ እሞ ተዕልሎ ዝነበረ ነገር ተሓቢኡ ይሰምዕ ዝነበረ መሲልዋ ንካይል ምጭዳር ትጅምረሉ። ሊንዳ እውን ወላዲኣ ስለምንታይ ናብዚ ከም ዘምጽኣ ንካይል እንትሓቶ፣ ካይል እውን ኣቦኣ ኣዝዩ ስለ ዝፈትዋ ካብ ሕማቕ ነገር ክሕልዋ ስለ ዝደለየ ከም ዝኾነ ይገልጸላ። ካብኡ ንደሓር እውን ካይል ብዛዕባ ሊንዳ ብዝገበሮ መጽናዕቲ፣ ሊንዳ ፍዮሪ ከም ዝፈቱ ስለ ዝተረድኦ፣ ኣብቲ ነሓሰቲ ገዛ ብፍዮሪታት ዝተኸበበ ናይ መዘናግዒ ቦታ ከዳሉ ይጅምር። ሊንዳ እውን ቀስ ብቐስ ካብ ክፍሊ ምውጻእ ናብ ዊልን ዞላ ምትሕውዋስ ምስ ጀመረት፣ ካይል ኣዝዩ ይሕጎስ። ድሕሪ ኣዋርሕ እውን ኣብ ሓደ ምሸት ካይል ንብሕትኡ ኮይኑ ፊልም እናረኣየ እናሃለወ፣ ሊንዲ ብድሕሪኡ መጺኣ ካይል ብዛዕባ ዝሪኦ ዘሎ ፊልም ሓቲታ፣ ብሓንሳብ ክልቲኦም ሓደ ክልተ እናበሉ ምዕላል ምስ ጀመሩ ካብ ተጸበይዎ ንላዕሊ ተረዳዲኦም ኮፍ ይብሉ። ካይል እውን ንሊንዲ ኩሉ ግዜ ንግሆ ንግሆ ምስ ዊል ናይ መጽናዕቲ ፕሮግራም ከም ዘለዎ ገሊጹ፣ ተደልያ እውን ናብኡ መጽያ ክትሕወሶም ከም ዝትኽእል እንተፍልጣ ሊንዲ እውን ደስ ከም ዝብላ ትገልጸሉ። በዚ ዝተሓጎሰ ካይል እውን ንፈለማ እዋን ቆቢዑ የውጽኦሞ ናይ ገጽ መልክዑ ንሊንዲ ዋላ ተረኣያ፣ ሊንዲ ግን ናይ ካይል መጽልኢ መልክዑ ዋላ ሓንቲ ተይመሰላ ይተርፍ እሞ ንጽባሒቱ እውን ካይል ንዊል ብንግሆ ኣተሲኡ ሊንዲ ናብኦም ከም ትጽንበር ይዛረቦ። ናይ መጽናዕቲ ግዜ እውን ኣኺሉ ካይል ንሊንዲ ናብቲ ፍዮሪ ዝመልኦ ዝሰርሐሉ ብራንዳ ወሲዱ ንሊንዲ ይሕጉሳ። ካብኡ ንደሓር እውን ኩሉ ግዜ ንግሆ ንግሆ ሊንዲን ካይልን ሓቢሮም ስለ ዘጽንዑ ንዓለሉ ስለ ዝውዕሉ ቀስ ብቐስ ብጽቡቕ እናተቐራረቡ ይኸዱ። መዓልቲ ንመዓልቲ እውን እናተክአ ምስ ኸደ ናይ ካይል መርገም እውን ሓደ ዓመት ክመልኦ ውሑድ መዓልትታት ስለ ዝተረፎ ኣብ ናይ ካይል ኢድ ዝነበረ ናይ ገረብ ውቃጦ ፍዮሪ ካውጽእ ይጅምር። ካይል እውን ናብ ከተማ ከይዱ ንኬንድራ ብምርካብ እቲ መርገም ከምኡ ኢሉ ከይተርፍ ንእሽተይ ግዜ ንክትህባ እንተሓተታ ኬንድራ ግን ፈጺማ ንከይትሰምዖ ትመርጽ። ኣብቲ ሽዑ መዓልቲ እውን ካይል ናብ ሊንዲ እንተኸደ ሊንዲ ድማ ካይል ቅድሚ መልክዑ ምልዋጡ ሓቢሮም ዝተላዕልዎ ፎቶ እናረኣየት ይረኽባ እሞ ካይል ዘይፈልጥ ብምምሳል ብዛዕባ ናይቲ ኣብቲ ፎቶ ዘሎ ወዲ ማንነቱ እንተሓታ ሊንዲ እውን ጠባዩ ምስኡ ዝመሳሰል ቆልዓ ከም ዝነበረ ንባዕሉ ንካይል ምስ ገለጸትሉ ሕጂ ግና ኣበይ ከም ዘሎ ዋላ ሓንቲ ከም ዘይትፈልጥ ትዛረቦ። ኣብቲ ሽዑ ምሸት እውን ካይል ንሊንዲ ሒዝዋ ፊልም ናብ ዝርእየሉ ቦታ ምስ ወሰዳ ፊልሞም ርእዮም ጽቡቕ ግዜ ምስ ኣሕለፉ ሊንዲ ድቃስ መጺእዋ ኣብ ናይ ካይል ማእገር ድግፍ ኢላ ትድቅስ። ካይል እውን ንሊንዳን ሓቒፉ ናብ ክፍላ ወሲዱ እናደቀሳ ተሎ ሊንዲ ድማ ናይ ምዝንናይ ትኸደሉ መዓልቲ ኣብ ናይ ኮምፒውተራ ካላንደር ተጻሒፉ ይርእዮ እሞ ካይል ብሓንሳብ ዝጸንሕሉ መዓልትታት ውሑዳት ከም ዝኾነ ይርድኦ። ንጽባሒቱ ድማ ካይል ናይ ወላዲኡ ሊሞ ተጠቂሙ ንሊንዳ ናብ ሓደ ገምገም ባሕሪ ዝርከብ ገዛ ይወስዳ እሞ ሊንዳ እውን ናብኡ ብምምጻእ ውሽጣ ፍጹም ሓጎስ ይስምዓ። ሊንዲ እውን ንካይል ወላዲታ ምስ ሞተት ወላዲኣ ድማ ናብ መዐወኒ ሓሸሽ ወልፊ ከም ዝኣተወ ምስ ተዛረበቶ ካብ ሽዑ ድማ ንወላዲኣ ምሕብሓብ መዓልታዊ ስርሓ ኮይኑ ከም ዝነበረ ትዛረቦ። ዝሓለፈ ኣዋርሕ እውን ካብ ወላዲኣ ርሒቑ ምስኡ ግዜ ብምሕላፋ ውሽጣ ሰላም ከም ዝረኸበ ምስ ገለጸትሉ ንካይል ድማ ካብ ልባ ተመስግኖ። እዚ ምስ ኣዕለሉ እውን ካይል ንሊንዳ ወክ ክገብሩ ምስ ኣንገዳ ሓቢሮም እናኸዱ እናሃለዉ ካይል ንሊንዳ ከም ዝፈትዋ ዝገልጽ ደብዳቤ ይህባ። ነቲ ደብዳቤ ምስ ሃባ እውን ተይሓሰብዎ ምድብዳብ ጀሚሮም ካይል ንሊንዲ ክስዕማ ክብል ናይ ሊንዲ ቴሌፎኑ ትጸውዖ እሞ ሊንዳ ድማ ነታ ቴሌፎን እንተልዐለታ ወላዲኣ ብዙሕ መዐወኒ ሓሸሽ ተጠቂሙ ሆስፒታል ከም ዝኣተወ ይዝረባ። ካይል እውን ነታ ዝሰንበደት ሊንዳ ናብቲ ናይ ባቡር ጣብያ ምስ ኣብጽሓ ሊንዳ እውን ንካይል ደስ ዝብል መሓዛኣ ከም ዝኾነ ተዛሪባቶ ትኸይድ። ሊንዳ እውን ኣብ ባቡር ውሽጢ እናሃለወት ካይል ዝሃባ ደብዳቤ እንተንብቦ ሊንዳ እውን ካይል ንዓኣ ዝስምዖ ስምዒት ብምልኡ ስለ ዝተረደአት ሽዑ ንሽዑ ዋላ ናብ ካይል ተደወለት። ካይል ግን ሊንዲ ኣብ መጠረሻ ብዝተዛረበቶ ዘረባ ምኽንያት ከም መሓዛኣ ጥራይ ከም ዝትሪኦ ሓሲቡ ቴሌፎኑ ተለይልዓሎ ይተርፍ። ንጽባሒቱ እውን ሊንዳ ናብቲ ሆስፒታል ነበረ ወላዲኣ ምስ ረኣየቱ ናብቲ ናይ ምዝንጋዕ ፕሮግራማ ክትኸድ እናተዳለወት እናሃለወት ኣብ ውሽጢ ገዛ ድማ ዊልን ዞላን ንካይል ትብዕ ኢሉ ናብ ሊንዳ ክኸድ ስለ ዘተባብዕዎ ካይል እውን ትብዕ ኢሉ ናብ ሊንዳ ይኸይድ። ካይል እውን ንሊንዲ ናብታ ነፋሪት ቅድሚ ምእታዋ ይረኽባ እሞ ኣብቲ ደብዳቤ ዝጸሓፎ ነገር ብምሉእ ብኣፉ እንትዛረባ ሊንዲ እውን ሕጉስ ኢላ ንካይል ከንፈሩ ምስ ሰዓመቶ ናብታ ነፋሪት ክትኣቱ ክትብል ዳግማይ ግልጽ ኢላ ንካይል ከም ዝተፍቅሮ ትዛረቦ። ካይል እውን ካብ ሊንዳ ተፈልዩ ኣብ መንገዲ እናኸደ እናሃለወ ኣብ ርእሱ ኣዒንቱ ኬንድራ ሃንደበት ስለ ዝረኣያ ንካይል ንባዕላ ኣብቲ ከባቢ ኣብ ዝነበረ መስትያት ተረኣየ ናይ ፈለማ መልክዑ ከም ዝተመለሰሉን ተፍቅሮ ጓል ክረክብ ብምኽኣሉ እውን መርገም ከም ዝተሰበረሉ ይርኢ። ኣብዚ እዋን እውን ሊንዳ ንካይል ሓዲጋቶ ክትኸድ ስለ ዘይደለየት ጉዕዞኣ ጠጠው ኣቢላ ንካይል ምድላይ እንትጅምር ካይል ይረኽባ እሞ መልክዑ ግና ካሊእ ስለ ዝኾና ዋላ ሓንቲ መልሲ ተይሃበቶ ትተርፍ። ኣብ መጠረሻ ግን ካይል ኣብ ጎና እናሃለዎ ናብ ቴሌፎኑ እንትድውል ናይ ካይል ቴሌፎን እውን ኣብ ጥቓኣ ኮይና ስለ ዝጸውዐት ነቲ ቅድሚ ደቓይቕ ዝሰዓመቶ ሰብ እቲ ኣብ ጥቓኣ ዘሎ ካይል ከም ዝኾነ ትርዳእ። ኣብ መጠረሻ እውን ክልቲኦም ታሕጓስ ተሓቋቒፎም እናተሰዓዓሙ እናረኣይና ፊልምና ትዛዝም። ንሎማዓንቲ ሒዘልኩም ዝመጻእኹ ፊልሚ እዚኣ ትመስል ነይራ። ክሳብ ብኻልእ ፊልም ንራኸብ ኣብ ዘለኹሞ ሰላምኩም ይብዛሕ።